ኣብ ዝተፈላለዩ ከባቢታት ንዞባ ድባርዋ ዝርከቡ ኣርባሕቲ ናይ ጸባ ከብቲ ውሕስነት ጸባ ንምርጋጽ ሓያል ጻዕሪ የካይዱ ከም ዘለዉ ብምሕባር ንዝበለጸ ውጽኢት ዘለዎም ሕጽረታት ክፍትሓሎም ሓቲቶም ኣቶ ገብረ ክርስቶስ ወልደሁነይ ኣብ ዝሃቡ ሓበሬታ 26 ናይ ጸባ ከብቲ ብምፍራይ መዓልታዊ ክሳብ 50 ሊትሮ ጸባ ንማሕበር ተራድኦ ናይ ጸባ ከብቲ ድባርዋን ከባቢያን ብርታዕ ዋጋ ከም ዘቕርብ ብምሕባር ስርሑን ምስፋሕ ዘቕርቦ ጠለባት ክማልኣሉ ዘሎ እምነት ገሊጹ አቶ ወልደንኪል ቀሽ ዘመድ በወገኑ ኣብ ቀጥሪ መንበር ገዙ ናይ ጸባ ከብቲ ብምፍራይ ውጽኢቱ ከም ዘቕርብ ዝግን ጸገማት ስለ ዘለዎ ካብ መንበር እዩ ፍልይ ዝበለ ቦታ ክወሃቦ ዝምልከቶ ኣካል ቆላሕታ ክገብረሉ ዘባን ምርባሕን ምስባሕን ከብቲ መፍረደርሁን ንህብን ከምኡን ልምዓት ጀራዲን 107 ሕጋዊ መሬት ከም ተዓደለ ብምግላጽ ኣብዚ እዋን ድማ ኣብ ምርጋጽ ውሕስነት ጸባ ዓቢ ኣበርክቶ ዝገብሩ ዘሎ ኣብነታውያን ሓረስቶት ኣቕሪቦሞ ንዘለዉ ሕቶታት ንምፍታሕ ይስራሕ ከም ዘሎ ሓቢሩ